بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. نسأل الله عز وجل أن يرزقنا الإخلاص. ረቢ ካብቶም ሊላህ ኢሎም ዝሰርሑ ረቢ ይግበረና። ከምኡ እውን እቲ ንዛረበሉ ዘለና ኣርእስቲ፣ ረቢ ስብሓንሁ ወተዓላ ወፊቑና ኣብ ጉዳይ ናይ ላኢላሃ ኢለላህ ናይ ተውሒድ ኢና ንዛረብ ዘለና። ኩላ ግዜ እቲ ዝበለጸ ዳዕዋ፣ እቲ ዝበለጸ ቀዳምነት ኣቃልቦ ክንገብረሉ ዘለና ጉዳይ ናይ ላኢላሃ ኢለላህ ናይ ተውሒድ እዩ። ወሊዛሊክ ከምቲ ኣብቲ ዝሓለፈ ኣርእስታት ዝረኣናዮ፣ ኣነቢ ዓለይሂ ሰላቱ ወሰላም ንሙዓዝ እብኒ ጀበል ናብ የመን ክልእክዎ ከለዉ፣ ደቂ የመን ኣብቲ ግዜ እቲ ኣህለል ኪታብ እዮም ነይሮም። እሞ ዳዕዋ ክገብር ክልእክዎ ከለዉ፣ إنك تأتي قوما من أهل الكتاب ኢሎሞ። فليكن أول ما تدعوهم إليه شهادة أن لا إله إلا الله። መጀመርያ ብላኢላሃ ኢለላህ ጀምር ኢሎሞ። ክንደይ ብዙሕ ሕማቕ ተግባራት ነይሩ ክኸውን እዩ፣ ክንደይ ነገራት ዝስራሕ ነይሩ፣ ግን ኩሉ ወላ ተተመሓየሸ፣ ኩሉ ወላ ተተዓረየ፣ ኣብታ ተውሒድ፣ ኣብታ ላኢላሃ ኢለላህ ዘይተመስረተ እንተ ደኣ ኮይኑ ዋጋ የብሉን። ሕጂ እውን ሰላት ትኹን፣ ስያም ይኹን፣ ሰደቃ ይኹን፣ ዚክሩላህ ይኹን፣ ኩሉ ኣዕማል ልኸይር ረበል ዓለሚን ክቕበሎ፣ ኣጅርኻ ክትረኽበሉ ተኾይንካ፣ ኣብታ ላኢላሃ ኢለላህ ትብል ቃል ኣብኣ ክትጸንዕ ኣለካ። ለኣኑ መጀመርያ ካብተን ኣርካን ልእስላም ሸሃደቱ ኣን ላኢላሃ ኢለላህ ወኣና ሙሓመድ ረሱሉላህ፣ ካብታ ኣርካን ልኢማን ድማ ኣን ትእሚኑ ቢላሂ ወመላኢከቲ፣ ኣን ትእሚን ቢላህ፣ ቅድም ብረቢ ክትኣምን ኣለካ። እታ ኣልኢማኑ ቢላህ ህያ ላኢላሃ ኢለላህ፣ ኣልኢስላም ህያ ላኢላሃ ኢለላህ። ኣልኢስላም ማለት እኮ ኣልእስትስላሙ ሊላሂ ቢተውሒድ ማለት እዩ። ንረቢ ስብሓን ወተዓላ ያዕኒ ብተውሒድ፣ ብሓድነት ናይ ረቢ ስብሓንሁ ወተዓላ፣ ሓድነት እታ ረቢ ሓደ እዩ ትብል ኣብኣ ከተረጋግጽ ማለት እዩ። ብኣ ድማ ክትቅጽል። ወሊዛሊክ እታ ላኢላሃ ኢለላህ ዓባይ ስለ ዝኾነት፣ ልዕሊ ኩሉ ስለ ዝኾነት ድማ ነቢ ዓለይሂ ሰላቱ ወሰላም 13 ዓመት ስያም የብሉ፣ ዘካት የብሉ፣ ሓጅ የብሉ፣ ጥራይ ላኢላሃ ኢለላህ እዩ ነይሩ ማለት እዩ። እቶም ቅድሚ ሰላት ወይ ድማ ቅድሚ ስያም ከይተኣዘዘ ከሎ ዝሞቱ ኾኒ፣ ንሳቶም ሚን ኣህልል ጀና ኢንሻ ኣላህ፣ ሰሓባ ስለ ዝኾኑ ማለት እዮም። ንምንታይ እንተ ደኣ ኢልካ፣ ኣብ ላኢላሃ ኢለላህ እዮም ነይሮም ማለት እዮም። እቲ ሸራይዕ ቀስ እንዳበለ መጽእ ነይሩ ማለት እዩ። እቲ ዘየርከብሉ ኣይሕተቱን እዮም። እታ ቀንዲ ግን ነቢያት ኩሎም ዝተለኣኽዋ፣ ረሱል ዓለይሂ ሰላቱ ወሰላም ዝተለኣኽዋ ላኢላሃ ኢለላህ ስለ ዝኾነት፣ ንዓ ኢሎማ ዶ? እወ፣ ኻላስ ነጂሑ ማለት እዩ፣ ተዓዊቱ። ላኢላሃ ኢለላህ ኣይበለን? እወ፣ ኸሲሩ። ነቢ ዓለይሂ ሰላቱ ወሰላም ንበዓል ኣቡ ጣልብ፣ ላኢላሃ ኢለላህ በል ሓወቦይ ኢሎም ክልምንዎ ከለዉ፣ ጌና ሽዑ ወላ ሓንቲ ሸራይዕ ኣይተኣዘዘን ነይሩ ማለት እዩ። ላኪን እታ ላኢላሃ ኢለላህ ክብላ ኣብዩ ማለት እዩ። ወሊዛሊክ ላኢላሃ ኢለላህ እታ ቀንዲ መሰረት ንዑ ኢና ድማ ኩላ ግዜ ደጋጊምና ደጋጊምና ክንመሃሮን ዳዕዋ ክንገብረሉ ዘለናን ማለት እዩ። ወሊዛሊክ እሳ ስለ ዝኾነት እውን ኩላ ግዜ ኣብ መዓልቲ ላኢላሃ ኢለላህ ክንደይ ግዜ ንደግሞ? ኣዛን ክእዘን እንከሎ ኣሽሃዱ ኣን ላኢላሃ ኢለላህ ወኣሽሃዱ ኣና ሙሓመደን ረሱሉላህ ይብል። ኢቃማ ክግበር ከሎ ኣሽሃዱ ኣን ላኢላሃ ኢለላህ ወኣሽሃዱ ኣና ሙሓመደን ረሱሉላህ። ሰላትና ክንጅምር ከለና ኣላሁ ኣክበር ኢልና ንረቢ ነዕብዮ ካብ ኩሉ ማለት እዩ። ኣተሕያቱ ክንውድእ እንከለና ኣሽሃዱ ኣን ላኢላሃ ኢለላህ ወኣሽሃዱ ኣና ሙሓመደን ረሱሉላህ ንብል። እቲ ዝዓበየ ትምኒትና ድማ ካብዚ ዱንያ እዚ ክንመውት ከለና ድማ ብላኢላሃ ኢለላህ ክኸውን ድማ ንረቢ ንልምኖ ማለት እዩ። እዘን እታ ላኢላሃ ኢለላህ ኩላ ግዜ ክትደጋገም እዩ ዘለዋ። ሓንሳብ ፈሊጥናያ እንዲና እኹል እዩ፣ እንታይ ደሻቕል ኣለዎ ኣይትብል። ላ፣ ዝያዳ ደሻቕለና በል ኣብታ ናይ ላኢላሃ ኢለላህ እዩ። ንምንታይ ተኢልካ፣ ሓታ ሰይድና ኢብራሂም ዓለይሂ ሰላም እዚ ኩሉ ኢማም ናይ ኣንብያ፣ ኣቡል ኣንብያ ተባሂሎም ዝፍለጡ፣ ኣብ ሓዊ ከማን ከይተረፈ ኣእትዮሞም ህዝቦም ነዛ ላኢላሃ ኢለላህ ስለ ዝጸውዑ፣ ካብቲ ዱዓ ዝገብርዎ ዝነበሩ ሓደ እንታይ እዩ ነይሩ? ኣብታ ሽርክ ንኸይወድቁ ያ ረብ ሓልወኒ ይብሉ ነይሮም። ከምቲ ረቡና ኣብ ቁርኣን ዝገለጸልና፣ "واجنبني وبني أن نعبد الأصنام" ኢሎም ዱዓ ገይሮም። እንታ ረቢ፣ ንዓይ ነዛ ነፍሰይ ንዙርያ ናተይሲ ካብ عبادة الأصنام ሓልወና ይብሉ ነይሮም። ولذلك ንሕና እውን "اللهم إنا نعوذ بك أن نشرك بك شيئا ونحن نعلم ونستغفرك لما لا نعلم" ንብል። እዚ ኣብ ሰላትና ተይልናዮ እውን እቲ ዝበለጸ ማለት እዩ። ያ ረብ፣ እንዳፈለጥና ሽርክ ከይንገብር ሓልወና፣ ከይፈለጥና ዝገበርናዮ ድማ ቐፍረልና፣ ካብቲ ሽርክ ርሑቓት ኢና ዘለና ኢልካ እንታይ ትገብር ማለት እዩ? ንረቢ ኣብታ ተውሒድ ቀጥ ከብለካ። እምበኣር ነቲ ተውሒድ ዘበላሹ ድማ ሽርክ ስለ ዝኾነ፣ እንታይ እዩ እቲ ኣንዋዕ ናይ ሽርክ ዝብል ንዕኡ ኣብቲ ዝሓለፈ ተንቲና ኔርና። ከምኡ ድማ ሎም መዓልቲ ኣገዳሲት ዝኾነት ባቡ ሸፋዓ ትብል ክንርኢ ኢና። ናይ ሸፋዓ፣ እዛ ናይ ሸፋዓ ትብል ብዙሕ ግዜ ሰባት ይሰምዕዋ ዶ ሸፋዓ? ኻላስ እታ ሸፋዓስ እምበኣር ኣላ ኢልካ ንዝኾነ ከከይድካ ትልምኖ ሸፍዑና ትብል። ላ፣ ከምኡ ኣይኮነን። እቲ ሸፋዓ እወ ኣብ ሸሪዓና ኣሎ ማለት እዩ። እንታይ ማለት እዩ? ረበል ዓለሚን ሲ ገለ ገለ ኣለዉ ከም ኣንብያ፣ ከም ሰይድና ሙሓመድ፣ ከምኡ ድማ ካብ ሳሊሒን ኣለዉ፣ ከምኡ እውን ውላድ ብንእሽቱ ብቆልዑ ዝሞተ ረበል ዓለሚን ከብልጾም ከክርሞም ስለ ዝደለየ እንታይ ይገብሮም ማለት እዩ? ሸፍዑ በሉ ይብሎም ማለት እዩ። መን እዩ ድእዝዞም? ረቢ። ንመን ከኒ ይሽፍዑ? ነቶም ኣብ لا إله إلا الله ኣብ ተውሒድ ዝሞቱ ማለት እዮም። እዚ ናይ ክብረት እዩ፣ ረበል ዓለሚን ድህቦ ማለት እዩ። እሞ ሸፋዓ እምበኣር ኣሎ? እወ ኣሎ። መን እዩ ድሽፍዕ? እቶም ኣንብያ፣ እቶም ሳሊሒን ይሽፍዑ። ካብ መን እሞ ንጠልባ? ካብ ረቢ። لأنه ረቢ እዩ ዋና ናይ ኩሉ። ንሳቶም እውን ብኢደ ወነኖም ንሕና ኣለናኩም ኣይብሉን እዮም። ሓታ ነቢ عليه الصلاة والسلام إن شاء الله ክመጸና እዩ፣ ኣብቲ شفاعة العظمى ድበሃል እቲ ዝዓበየ ሸፋዓ ከይዶም ንረቢ እዮም ድልምኑ፣ ስጁድ ይገብሩ። "ارفع رأسك يا محمد" ይበሃል። በል ርእስኻ ኣልዕሎ ኢኻ፣ "اشفع تشفع" ይበሃሉ። እምበኣር ሕጂ ተዋሂቡካ ኣሎ ሸፋዓ፣ ክትሽፍዕ ኢኻ ይበሃሉ። ንመን ይልምኑ? ንረቢ። እስኻ እውን ሸፋዓ ተደሊኻ ካብ ረሱል፣ ያ ረብ፣ ኣብ ሸፋዓ ናይ ረሱል ኣውዕለና፣ ረሱል ከም ትሽፍዑና ግበረና ኢልካ ንመን ትልምን? ንረቢ። እምበር ንረሱል ሸፍዑና ኣይትብልን ኢኻ፣ ወይ ድማ ንሓደ ዝሞተ ድማ ሸፍዓኒ ኣይትብሎን ኢኻ። ምኽንያቱ ስልጣን የብሎምን፣ ኢላ ረቢ እዩ ደፍቅደሎም። ولذلك እዛ ሸፋዓ ማለት መንጎኛ ማለት እዩ። ኣብ መንጎኻን ኣብ መንጎ ንኸይር እውን እኮ ትሽፍዕ እንዲኻ። ምሽ ربنا عز وجل "من يشفع شفاعة حسنة يكن له نصيب منها ومن يشفع شفاعة سيئة يكن له كفل منها" ኢሉ። ሕጂ እንተ ደኣ ንሓደ ሰብ ኸይር ደሊኻሉ፣ ኣብዚ ናይ ኣዱንያ ማለት እዩ፣ ኬድካ ሒዝካዮ ትኸይድ፣ በጃኹም ዶ ነዚ ክወሓሶ ደልየ ኣለኹ፣ ኣነ ደሓን ብሓላፍነተይ ክቕበል እየ ኢልካ። ምኽንያቱ ንዕኡ ኣይፈልጥዎን እዮም፣ ወይ ድማ እንታይነቱ ስለ ዘይፈልጡ ንስኻ ኬድካ ትምስክረሎም። ረበል ዓለሚን ላኪን ኩሉ ሸይ ድፈልጥ እዩ። ኢዘን ንረቢ ብቐጥታ ኢኻ ትልምኖ ማለት እዩ። ኢዘን أنه لما كان المشركون قديما وحديثا፣ ቀደም ዝነበሩ ኣብ ሽርክ ዝወደቑ፣ ሕጂ እውን ኣብ ሽርክ ዝወደቑ፣ يعبدون من دون الله ويسمونها شفاعة፣ ንረቢ ገዲፎም ዒባዳ ይገብሩ እሞኒ፣ ዳሕራይ እንታይ ደኣ እንደይ ረቢ ዒባዳ ትገብሩ? ላላ ሸፋዓ ክኾኑና ኢና ይብሉኻ ማለት እዮም። هؤلاء شفعاؤنا عند الله ይብሉ። እምበር እዚኦም ደኣ መኽሉቂን እንድዮም፣ እዚኦም ደኣ ዋላ ሓንቲ የብሎምን ይብሉኻ። እሞ እንታይ ደኣ ተኢልካዮም? ሸፋዓ። ሸፋዓ እምበኣር ካብኦም ኣይኮንካን ትልምን፣ ካብ ረቢ ኢኻ ትልምን። እሶም እንታይ እዩ እቲ ኩነታቶም ኣይትፈልጥን ኢኻ። ኣብዚ ዱንያ እዚ ንሓደ ብጀካ ነቲ ረሱል ደሽሃድሉ ተዘይኮይኑ من أهل الجنة ድዩ من أهل النار ድዩ ድፈልጥ ማንም የለን ማለት እዩ። ወላ ክሰግድ ክጸውም ብምሉእ ህይወቱ ርኢኻዮ፣ እዚ من أهل الجنة ኣይበሃልን እዩ። نرجو له الجنة ኢኻ ትብል። ተስፋ ንገብር ካብ ረቢ፣ ረበል ዓለሚን من أهل الجنة ይግበሮ ትብል። እምበር ረበል ዓለሚን ኣበይ እዩ ዘንብሮ ሰብ ኣይፈልጥን እዩ ማለት እዩ። ናይታ ነፍስኻ እውን ኣይትፈልጥን፣ ይትረፍ ዶ ንኻሊእ من أهل الجنة እዩ ክትብል። ولذلك أن الأمر بيد الله፣ ኩሉ እሙር ኣብ ኢድ ረቢ እዩ። እንድሕር ደኣ ኣብ ኢድ ረቢ ኮይኑ ንረቢ ኢኻ ትልምን። ولهذا ኣብ ሱረት ዩኑስ መበል 20 ربنا عز وجل እንታይ ኢሉ? ويعبدون من دون الله ما لا يضرهم ولا ينفعهم ويقولون هؤلاء شفعاؤنا عند الله። ርኢኻ፣ ንዘይ ረቢ ዶ ዒባዳ ዶ ይገብሩ? ትሕዳ ምስ በልካዮም ላ ሸፋዓ ክኾኑና ብሉኻ። እታ ሸፋዓ ትብል ጥራሕ ሰሚዖማ እምበር ደለዉ እንታይ እያ፣ ከመይ እያ፣ ካብ መን እያ ትጥለብ ፋህም ኣይወሰዱን ኣለዉ ማለት እዮም። والذين اتخذوا من دونه أولياء ما نعبدهم إلا ليقربونا إلى الله زلفى ይብሉ። ናብ ረቢ ከቀራርቡና ኢልና እኳ ኢና፣ ያዕኒ ሸፋዓ ክኾኑና ኢልና እኳ ኢና እምበሪ ንሳቶም ደኣ መዓስ ይኸልቁ ኮይኖም ይብሉ። ኢዘን እዚ እዩ ድማ እቲ ቀዳሞት ዝነበሩ ደጥፍኦም እዛ ከሊማ እዚኣ እያ። ነቲ ኩፍሪ ወይ ነቲ ሽርኪ ብምንታይ ሽም ይህብዎ ማለት እዮም? ብሸፋዓ። ላ፣ ሸፋዓ ተኾይኑ ካብ ረቢ እዩ። ንረቢ ኢኻ ትልምን ማለት እዩ። ኢዘን እቲ ሸፋዓ እውን ኣብ ቁርኣን ልከሪም ወይ ኣብ ሸሪዓና እውን ክልተ ነገር እዩ ደሎ ማለት እዩ። ሸፋዓ ኣሎ ወሳብት ዝኾነ ረብል ዓለሚን ዝነገረና፣ ከምኡ ድማ ሸፋዓ ድማ ደይቅቡል ድማ ኣሎ። من ذا الذي يشفع عنده إلا بإذنه ዶ ይበለን ረቡና ዓዘ ወጀል ኣብቲ ናይ ኣየቱል ኩርሲ፣ من ذا الذي يشفع عنده إلا بإذنه፣ መን እዩ ወስ ጠንቀስ ኢሉ ባዕሉ ብሸፋዓ ክሽፍዕ ዝኽእል? إلا بإذنه፣ ብፍቓድ ረቢ ተዘይኮይኑ። ولذلك እንታይ ኢሉ? ويعبدون من دون الله ما لا يضرهم ولا ينفعهم፣ ደይጠቕሞም ደይጎድኦም ዶ ንዕባዳ ዶ ይገብሩ? ويقولون هؤلاء شفعاؤنا عند الله፣ እዚኦም እኮ ሸፋዓና ካብ ረቢ ክህቡና ኢልና ኢና ይብሉ። እዚ ኩሉ እዚ እንታይ የምፅእዎ ደሎ? ምሳሌ ብናይ ሰብ እዮም ዝገብሩ። ናብ ሓደ በዓል ስልጣን ክትኣቱ ተደሊኻ ዶ ብቐጥታ መዓስ ትኣትዎ ኮይንካ? እንታይ ደኣኒ መንጎኛ ኢኻ ትገብር? እወ ናይ ኣዱንያ መንጎኛ ትገብር፣ ምኽንያቱ ንዕኡ ይፈልጦን እዩ፣ ንዓኻ እዩ ዝፈልጥ፣ ትወሓሶ ኣለኻ ማለት እዩ። ወይ ድማ ንዕኡ ፈልጦ ንዓኻ ይፈልጥ፣ ኣነ ክወሓሰ ኢልካ ድማ ነዚ ክወሓሰኒ ኢሉ ድማ ወስደካ። ላኪን ንረቢ ስኒ ደይፈልጥ ዲ ኮይኑ ንረቢ ያዕኒ መንጎኛ ገይረ በዚ ገይረ እየ ድመፀካ ያ ረብ ትብል ዘለኻ? ወሊሃዛ ረቡና ዓዘ ወጀል እንታይ ኢሉ? ቁል፣ እዚ ኣብ ሱረት ዩኑስ ዘላ ዓጂብ እያ። መበል 18 ኣያ። قل أتنبئون الله بما لا يعلم في السماوات ولا في الأرض። ረብስ ኣብ ሰማይ ይኹን ኣብ መሬት ይኹን ዘይፈልጦ ኣሎ ዲ ኮይኑ ከተፍልጥዎ? ዋሕስ ድኸውን እኮ ከፍልጠካ ኢሉ እዩ ዝኸይድ። ከተፍልጥዎ ንረቢ ዲኹም ደሊኹም? سبحانه وتعالى عما يشركون። ኢዘን ረበል ዓለሚን ደይፈልጦ የለን፣ ካብኡ ዝሕባእ ነገር የለን። እንድሕር ከምኡ ኮይኑ ኸ፣ ያዕኒ ንረሱል ክሽፍዑኻ ደልዮም፣ ያ ረብ ሸፋዓ ናይ ረሱል ዓድለኒ፣ ካብቶም ረሱል ዝሽፍዕዎም ካብኦም ግበረኒ ትብል። ንመን ትብል? ንረቢ እምበር። ወይ ድማ ነቶም ሳሊሒን ከድካ ድማ ሃቡኒ ክትብሎም፣ ሸፍዑኒ ክትብሎም፣ እዚ ይፍቀድን እዩ። ምኽንያቱ ረቡና ዓዘ ወጀል قل أتنبئون الله፣ ንረቢ ዲኹም ክትነግርዎ ደሊኹም ኢሉ። بما لا يعلم في السماوات ولا في الأرض፣ ኣብ ሰማይን መሬትን ዘይፈልጦ ኣሎ ዲ ኮይኑ ከተፍልጥዎ? ረቢ ኩሉ እንዲ ድፈልጥ። እንታይ እዩ ሓጃ ናትካ ረቢ እንዲ ድፈልጥ። ንረቢ ብቐጥታ ደይትልምን። ወሊዛሊክ ረቡና ዓዘ ወጀል ሸፊዓ ዝበሃል ከምዘየሎ ኢላ ብፍቓድ ናቱ ምዃኑ ኣብ ብዙሕ ኣያት ኣለና። ما للظالمين من حميم ولا شفيع። ኣወለን ሽርክ ዝገብር ሰብ ሸፋዓ ዝበሃል ኣይረክብን፣ ወላ ናይ ረሱል ከማን ኣይረክብን እዩ። ክመፀና እዩ ሓዲስ፣ أسعد الناس بشفاعة النبي صلى الله عليه وسلم። ሸፋዓ ናይ ረሱል ዝረክብ ተውሒድ ድሓዘ፣ ላኢላሃ ኢለላህ ኣብኣ ቀጥ ዝበለ፣ ንኻሊእ ዘይለመነ እዩ ተውሒድ ድረክብ። ما للظالمين من حميم ولا شفيع ኢሉ ረቡና ዓዘ ወጀል። ንሽርክ ዝገበረ ስኒ፣ ያዕኒ መቕረባ ዝጠቕሞ የብሉ፣ ወላ ሸፋዓ ዝጠቕሞ የብሉ። ከምኡ እውን ረቡና ዓዘ ወጀል እንታይ ኢሉ? واتقوا يوما፣ እታ መዓልቲ ናይ ቅያማ ኣብኣ ንዓኣ ፍርሑ ተጠንቀቑ ኢሉ። لا تجزي نفس عن نفس شيئا። እታ መዓልቲ እቲኣ ሓንቲ ነፍሲ ንሓንቲ ነፍሲ ትጠቕመላ ኣይኮነትን። ኩሉ ነንነፍሱ ዝሕተተሉ እዩ። ولا يقبل منها شفاعة ولا يؤخذ منها ኢሉ። ሹፍ፣ ولا يقبل منها شفاعة ولا يؤخذ። ከምኡ ድማ ሸፋዓ ዝበሃል ዘይብሉ መዓልቲ። ብማዕና ረቢ መሰፍቀደ እዩ፣ ደሓር እዩ እቲ ሸፋዓ ድመጽእ እምበር፣ መዓልቲ ንሕና ኣለናኩም፣ ንሕና ጸውዑና ኢኹም፣ ክንሽፍዓኩም ኢና ዝብል ሲ መን እዩ? ከምኡ እንድሕር ዝኣ ዝብል ኮይኑ፣ እዚ ካብ ወሰን ዝሓለፈ እዩ ማለት እዩ። ኢዘን ሸፋዓ ክልተ ነገራት ክማልእ ኣለዎ። ኣወለን تطلب من الله፣ ካብ ረቢ ኢኻ ትጠልቦ። ኩሉ ሸይ ናይ ኣኼራ፣ ወላ እውን ዓቕሚ ሰብ ዘይክእሎ ውላድ ተኾይኑ፣ ጥዕና ተኾይኑ፣ ኩሉ እዚ ካብ ረቢ እዩ ዝጥለብ። أولا الشفاعة تطلب من الله። ካልኣይ ድማ أن تكون فيمن تقبل فيه الشفاعة وهو الموحد المؤمن الذي عنده شيء من المعاصي። ሙእሚን ኮይኑ፣ ሙዋሒድ ኮይኑ፣ ገለ ዘንብታት ነይርዎ። እዘን ዘንብታት እዚኣተን ንኽመሓር ረበል ዓለሚን ከክርሞም ዝደለየ ካብ ንኣንብያ ይኹን ወይ ንኻልኦት ይኹን፣ ያ ረብ ክንሽፍዖ ክንወሓሶ ምስ በሉ፣ በልዎ፣ ተወሓስዎ፣ ሸፍዕዎ ይበሃል ማለት እዩ። ሕጂ ንሳቶም ይሽፍዕዎ ማለት እዮም። ላኪን እንታይ ስለ ዝነበረ ማለት እዩ፣ በዓል ምዋሒድ ተውሒድ ነይራቶ፣ ቁሩብ ገለ ገለ ዘንብታት ነይርዎ ማለት እዩ። እዘን መን ዘለዚ የሽፋዑ ዒንደሁ ኢላ ብኢዝኒህ ክብል ከሎ፣ ኣወለን ኢዝን ናይ ረቢ፣ ፍቓድ ናይ ረቢ ኣሎ። ወላ የሽፋዑና ኢላ ሊመን ኢርተዳ፣ ነቲ ረቢ ዝረደየሉ እዮም ድማ ድሽፍዑ። እምበር ሱቕ ኢልካ ብድላይካ ድሽፍዕ ነገር የለን። ወሊዛሊክ ረቡና ዓዘ ወጀል ኣብ ሱረት ነጅም መበል 26 ኣያ እንታይ ኢሉ? ወካም ሚን መለክን ፊ ሰማዋት ላ ቱግኒ ሸፋዓቱሁም ሸይኣ። ክንደይ መላኢካታት ኣለዉ ኣብ ሰማይ፣ ሸፋዓ ናቶም ኣይጠቅምን እዩ፣ እንትርፊ ኢላ ሚን ባዕዲ ኣን የእዘነ ላህ፣ ረቢ መስ ኣፍቀደ፣ ረቢ፣ ያኒ፣ ፍቓድ ምስ ሃበ ሽዑ እዮም ድሽፍዑ። እምበር ንሕና ኣለናኩም ኢልካ፣ ከም በዓል ስልጣን ኮይንካ ሓሊፍካ ትሽፍዖ የለን። ይትረፍ ዶ ንሕና ኣበይ ከም ትኣቱ ናትካ ኣይትፈልጥን ኢኻ። ንሳቶም እውን ኣበይ ከም ድኣትዉ ኣይፈልጡን እዮም። ያ ረብ፣ ያ ረብ ድበሃለሉ፣ ንኣንብያ ከይተረፉ ድፈርሕሉ መዓልቲ ስኒ መን እዩ ክወሓስ? ኢላ ረቢ ስብሓን ወተዓላ ዘፍቀደሉን ነቲ ዝወሓስ ድማ ንሰብ ድማ ረቢ ዝረደየሉን ማለት እዩ። ሸፋዓ ብዙሕ ሸፋዓ ኣሎ። ሓታ ኣብ ቁርኣን ኣብ ሓዲስ እንተ ደኣ ርኢኻ ሽዱሽተ ኣለዋ ሸፋዓ። ኣወለን ሸፋዓቱል ዑዝማ ኣላ። እዚኣ ሸፋዓ ትብል እንድያ ብዙሕ ሰብ ካብ መንገዲ ተውፅኦ ደላ። እቲ ሸፋዓ ድበሃል ኣብ ሸርዕ ድመፀ ንዑ እንተ ደኣ ፈሊጥናዮ፣ ትቐስን ማለት እዩ። ኻላስ ሸፋዓ ኩሉ ናይ ረቢ፣ ካብ ረቢ ኢኻ ትጠልብ። ኣወለን ሸፋዓቱል ዑዝማ ኣልመቃም ኣልማሕሙድ፣ እዚኣ ናይ ረሱል እያ፣ ናይ ሰይድና ሙሓመድ ሰለላሁ ዐለይሂ ወሰለም እዚኣ ዝተዋሃብዋ ዓባይ ሸፋዓ እዚኣ፣ ያዕኒ ልዕሊ ኩሉ ብልፀት ከም ዘለዎም ረሱል ተረድእ ማለት እያ ዓለይሂ ሰላቱ ወሰላም። ሓምዱሊላህ ካብ ኡመት ሙሓመድ ዝኾንና ማለት እዩ። እንታይ እያ ድማ ንሳ የውም ኣልቅያማ ምስ ኮነ ኩሉ ሰብ ፀሓይ በርቲዓቶ ዓቕሉ ምስ ፀበቦ ኣበይ ከም ዝኣትዎ እንዳተጨነቐ ከሎ ካብዚ ዘለናዮ ኩነታትሲ እንታይ ይሓይሽ? ሓዲኡ ዘይነፍልጥ፣ እቶም ሰብ ጀና ጀና ክኣትዉ፣ እቶም ሰብ ጀሃነም ኢልካ መዓልቲ ነዊሕ እሞ ድማ ንፀሓይ ተዓብ ሽግርን ምስ ኮኖም ናብ ረሱል ዓለይሂ ሰላቱ ወሰላም ሰብ ይኸዱ ማለት እዮም። ሕጂ ምስ ከዱ ናብ ረሱል ኣነቢ ዓለይሂ ሰላቱ ወሰላም ረበል ዓለሚን ሂብዎም እንድዩ፣ ኣክሪምዎም እንድዩ። እንታይ ይብሉ? ኣና ለሃ በሉ፣ እዛ ዓዘማ እዚኣ፣ እዛ ሸፋዓ እዚኣ ኣነ ኣለኹም ይብሉ። ኣና ለሃ። ثم እንታይ ይገብሩ? የኺሩ ሳጅደን በይነ የደይ ረቢህ ዓዘ ወጀል። ኣብ ስጁድ ይገብሩ፣ ኣብ ቅድሚ ረቢ ስጁድ የስጁድ። ሓታ ረሱል ዓለይሂ ሰላቱ ወሰላም እንታይ ኢሎም? ወየፍታሑ ላሁ ዓለይሂ ቢመሓምድ። ረበል ዓለሚን ድማ እቲ ሞጎሰን እቲ ናእዳን እቲ ዓዘማ ናይ ረብን መሊሱ ይኸፍተሎም ማለት እዩ። ያዕኒ ረቢ ስብሓን ወተዓላ ሰናእ ይገብሩ፣ ተምጂድ ይገብሩ። ፈላ የዛሉ ሳጅደን፣ ይልምኑ ንረቢ ስጁድ ገይሮም። መን? ኣነቢ ዓለይሂ ሰላቱ ወሰላም። ስጁድ ነዊሕ ይገብሩ፣ ተምጂድ ደለዎ፣ ታዕዚም ደለዎ። ፈላ የዛሉ ሳጅደን ኢሉካ። ያዕኒ ነዊሕ ከም ዝጸንሑ ስጁድ ይገብሩ። ሓታ ዩቃል ለሁ፣ ብድሕሪኡ እንታይ ይብል ረቡና? ያ ሙሓመድ ይብሎም ዓለይሂ ሰላቱ ወሰላም፣ ኢርፋዕ ራእሰክ፣ ኢድካ ሕጂ ርእስኻ ሓፍ ኣብል፣ ወሰል ቱዕጣ፣ ዝደለኻ ትሕተት ክትወሃብ ኢኻ፣ ወሽፋዕ ቱሸፋዕ፣ ሽፋዓ ድማ ጥለብ ክትሽፍዕ ኢኻ ይበሃል። ወሰል ቱዕጣ፣ ሕተት፣ ሸፍዕ ድማ ክትሽፍዕ ኢኻ፣ ዝደለኻዮ ክንህበካ ኢና። ሃዛ ፊሂ ኣነ ረሱል ላ የሽፋዕ እብትዳኣን፣ ረሱል ባዕሎም ሓሊፎም ያላ በሉ ንዕመይ እንዳበልካ ኣይኮነን። ወኢነማ የሽፋዑ ባዕደ ልእስትእዛን። ሕጂ ገሊኡ ሰብ እንታይ ድመስሎ፣ እዚኣቶም ኣለዉ መሻይኽ እዮም፣ ዓበይቲ እዮም፣ ኣውልያ እዮም፣ ወሊ እንተ ደኣ ኮይኑ ማሻኣላህ ረቢ ሂብዎ ነታ ነፍሱ ማለት እዩ። ከይዱ ያዕኒ ክወሓሰካ፣ እዚ ኣብ ሸርዒ ዘየሎ ማለት እዩ። እንታይ ደኣ ነቢ ዓለይሂ ሰላቱ ወሰላም እዚኣ ሸፋዓት ልዑዝማ መቃም ልማሕሙድ ትበሃል። ዓሳ ኣን የብዓሰካ ረቡካ መቃመን ማሕሙዳ። ያዕኒ ምስ ዓባይ ዝኾነት እዚኣ፣ ፍልይቲ ዝኾነት ንረሱል ትወሃቦም ማለት እዩ። እዚኣ እታ ቀዳመይቲ። እታ ካልኣይቲ ሸፋዓቱ ሰለላሁ ዐለይሂ ወሰለም። ካልኣይ እውን ሸፋዓ ንረሱል እንታይ ኣሎም? ሊኣህሊ ልጀና ፊ ኣን የድኹሉ ልጀና። ሰብ ንጀና እተው ምስ ተባሃለ እውን ጠጠው ይብሉ ጌና። ሕጂ ያ ረብ ኢሎም ድማኒ ሰብ ጀና ጀና ክኣትዉ ኢሎም ድማ ንረቢ ምስ ለመኑ ድማ እዚኣ ድማ ካልኣይቲ ሸፋዓ ኣላ፣ ሰብ ጀና ንጀና ንክኣትዉ። شفاعته صلى الله عليه وسلم في بعض أهل الجنة في رفعة درجاتهم في الجنة። ገለ ገለ ሰብ ጀና ኣለዉ ኣብ ማእከል ወይ ኣብ ትሕት ዝበሉ ኾኑ እሞኒ ምስቶም ኣብ ላዕሊ ደለዉ ትምኒት ትገብሩ ምስኣቶም ንኽነብሩ ኣብ ጀና። ሕጂ ነዚኦም ድማ ረሱል ዓለይሂ ሰላቱ ወሰላም ይሽፍዕዎም። እዚ ብዙሕ ኣሓዲስ ኣሎ። ከምኡ እውን ራብዓይ ድማ شفاعته في عمه أبي طالب፣ ሓወቦኦም ኣቡ ጣልብ ድማ እዚ ኣነ ኣቡ ጣልብ ብዙሕ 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 ሓገዝ ዝነበሮ እዩ ንረሱል፣ ደጋፊኦም። እዚ ዳዕዋ እዚ ኣብቲ ፈለማ ክብገስ እንከሎ ዓብዪ ጻዕሪ ዝገበሩ ሓጋዚ ምስ ረሱል ዓለይሂ ሰላቱ ወሰላም ምእንቲ ረሱል ክከላኸሉ ኢሎም ክንደይ ሽግር ዝረኸቡ እዮም። ኣብ ሽዕብ እንዳ ቤተሰብ መሓመድ ከይንገዝኣሎም ምስ ተባሃለ ወይ ካባና ከይቀርቡና ምስ ተባሃለ ድርቅን ጥሜትን ክመጾም ከሎ ኣቢ ጣልብ ምስኦም ምስ ረሱል ዓለይሂ ሰላቱ ወሰላም ደው ድበለ እዩ ነይሩ። ኣነቢ ዓለይሂ ሰላቱ ወሰላም ብዙሕ ስለ ዝሓገዞም ሓታ ኣብቲ ግዜ ሞቱ ኣንታ ሓወቦይ ላኢላሃ ኢለላህ እባ በል እብልዎ ነይሮም። ላኪን ሕማቓት ኣዕሩኽቲ ነይሮሞ፣ ሕጂ እዚ ኩሉ ነይርካ ስኒ ሕጂ ብዛ ግዜ ሞትካ ናብዛ ላኢላሃ ኢለላህ ክትብል ገለ ገለ ምስ በልዎም ኣብታ ናይ ኣቦታተይ ናይ ኣቦሓጎታተይ ኣብኣ እየ ምስ በለ ካብዚ ዱንያ ተፈልዩ ማለት እዩ። እዚ ሕጂ ኣብ ኩፍር ሞይቱ ንካፍር ድማ ሸፋዓ ዝወሃቦ የለን ኢላ ንረሱል ዓለይሂ ሰላቱ ወሰላም ዓባይ ክብረት ተዋሂባቶም። እንታይ እያ ድማ ንኣቡ ጣልብ ካብ ሓዊ ጀሃነም ከውፅዎ ኣይክእሉን እዮም፣ من أهل النار እዩ። ላኪን ያ ረብ ኸፍፈሉ እቲ ዓዛብ ይበሃል እሞ ትኽፈፍ ናይ ኣቢ ጣልብ ማለት እዩ። ካሊእ ካብቲ ጀሃነም ክወፅእ ኣይክእልን እዩ። ምክንያቱ ረቡና ዓዘ ወጀል فما تنفعهم شفاعة الشافعين ይብሉ። ንሽርኪ ዝገበረ ሰብ፣ ኣብ ኩፍሪ ድሞተ ሰብ፣ ሽርኪ ገይሩ ተውባ ከይበለ ዝሞተ ሸፋዓ የብሉን ማለት እዩ። وهذه الشفاعة يثبتها أهل السنة والجماعة። እዚ ኣህሉ ሱና ወልጀማዓ ዘረጋግፅዎ ሸፋዓ እዩ ማለት እዩ። ሸፋዓ ድማ ኣሎ في من استحق النار من أهل التوحيد። ተውሒድ ነይርዎ፣ ኢማን ነይርዎስ ዘንብታት በዚሕዎ ንጀሃነም ክኣቱ ምስ ተባሃለ ያ ረብ ኢሎም ድማ ረሱል ዓለይሂ ሰላቱ ወሰላም ጀሃነም ንኸይኣቱ ድማ ይወሓስዎ። በስ እንታይ ስለ ዝኾነ? በዓል ተውሒድ ስለ ዝኾነ። ሻድሸይቲ ድማ الشفاعة في من دخل من أهل التوحيد أن يخرج منها። ተውሒድ ኣለዎ፣ ላኪን ምስ ተውሒድ ከሎ ዘንብታት በዚሕዎ ኣብ ሓዊ ጀሃነም ኣትዩ። ካብ ሓዊ ጀሃነም ንክወፅእ ድማ ሸፋዓ ይወሃቦም ኣነቢ ዓለይሂ ሰላቱ ወሰላም። ኣብዚኣ ሸፋዓ ዝኾኑ ብጀካ ረሱል እውን ካልኦት ኣለዉ፣ ካብ መክሉቅ ማለት እዮም። ብጀካ ረሱል ከም ቆልዓ ሸፊዕ እንድሕር ኮይኑ ነብኡ ነዲኡ ኣብ ሓዊ ደለዉ እሞ ሙዋሒዲን ላኢላሃ ኢለላህ ዝበሉ ያ ረቢ ኢሉ ይሽፍዖም ማለት እዩ። ሸፋዓ። ከምኡ እውን ኣሳሊሑን ረቢ ዝሃቦም ድማ እንድሽፍዑ ኣለዉ ማለት እዮም። እዚ እቲ ሸፋዓ ኣብ ቁርኣን ልከሪም ኣብ ሱነት ነቢ ሰለላሁ ዐለይሂ ወሰለም ድመፀ ማለት እዩ። ኢዘን ዩንተፋዕ ብሸፋዓ ድጥቀም፣ الذي ينتفع بالشفاعة መን እዩ እንተ ደኣ ኢልካ ተውሒድ ድነበሮ ላኢላሃ ኢለላህ ዝብል ሰብ ማለት እዩ። ነዚ እዩ ድማ فما تنفعهم شفاعة الشافعين ድበለ ኣብ ሽርክ ዝወደቐ፣ ካብ ተውሒድ ደላገሰ፣ ካብ ተውሒድ ተኣልዩ ኣብ ካሊእ፣ ያኒ ኣብ ዒባደት ገይሩላህ ንረቢ ገዲፉ ንካሊእ ዒባዳ ዝገብር፣ ላኪን እዚ ሸፋዓ እዚ ኩሉ እዚ ኣይረኽቦን እዩ ማለት እዩ። ኢዘን ሸፋዓ እምበኣረይ ክፍልታት ኣለዎ። ከምዚ ክንሪኦ ዝፀናሕና ብኢደ ወነኑ ሓሊፉ እውን ድሽፍዕ የለን። መብዛሕትኡ ሰብ እንታይ ኣታ ተጥፍኦ ካብ ቅኑዕ መንገዲ ማለት እዮም፣ እዚኦም ክሽፍዑና እንዳበለ እዩ ናብ ካሊእ ዘላግስ። ኢዘን እዚኣ እታ ቅንዕቲ ከም ዘይኮነት፣ እታ ቅንዕቲ እታ ክትከውን ደለዋ ኣስላማይ ድጠልባ ሸፋዓ ካብ ረቢ ስብሓንሁ ወተዓላ እዩ። ኣብ ኣኼራ ምስ ኮነ ድማ ኩሉ ሰብ ብሓደ ምስ ተኣከበ ድማ ሰባት ከይዶም ድማ ንረሱል ዓለይሂ ሰላቱ ወሰላም ንሰይድና ኣደም ሸፍዑና እባ ይብሎም፣ ከይዱ ብኣካል ማለት እዩ። ሞይቱ ዘሎ ግን እንታይ ኢኻ ንስኻ፣ እንታይ ከመይ እዩ ዘሎ ኣይትፈልጥን ኢኻ። ኢዘን እዚ እቲ ኣብ ሸርዒ ኣብ ኪታብ ወሱና መፂኡ ዘሎ ሸፋዓ፣ እዚ ናይ ሸፋዓ ኣገዳሲ እዩ። ሰብ ብኡ እዩ ሸፋዓ ክንረክብ እንዳበለ እዩ ኣብ ዒባደት ገይሩላህ ዝወድቕ ዘሎ። ንዕኡ ዝምልከት እውን ኢንሻ ኣላህ ኣብቲ ድመፅእ ግዜ እውን ብዝያዳ ኣስፋሕ ኣቢልና ክንርኢ ኢና ማለት እዩ። ምኽንያቱ እዚ ናይ ሸፋዓ እዚ ብዙሕ ኣገዳሲ ዝኾነ ኩላትና ክንፈልጦን ክንመሃሮን ዘለና ጉዳይ። ونسأل الله عز وجل ካብቶም ረሱል ዓለይሂ ሰላቱ ወሰላም ዝሽፍዕዎም ረቢ ክገብረና፣ ከምኡ እውን ኣብቲ መንገዲ፣ ኣብቲ ናይ ተውሒድ፣ ኣብቲ ናይ ላኢላሃ ኢለላህ ብኡ ክንቅጽልን ሑስነል ኻቲማ ረቢ ክህበናን ንልምኖ። ونسأل الله عز وجل التوفيق والسداد، وصلى الله وسلم على نبينا محمد.